Touch. Everyone Touch. እዚ ብተኸታታሊ ኣብ ትሕቲ ኤሪ ዋን ሾው ዝቐርበልኩም ዘሎ መደብ ንስሓቕ እዩ። መደብ ንስሓቕ ካብ ሎሚ ጀሚሩ ሰሙናዊ ክቐርበልኩም እዩ። ኣብዚ መደብ ንዝቐርበልኩም ኩሉ ተኸታተልቲ ክትኮኑ እናዓደምኩ፣ ንሎሚ ዘቕርበልኩም ዘለኹ መጀመሪ መደብና ዜና እዩ። ናብቲ ዜና ከብለኩም። ዜና ዘቕርበልኩም ኣነ ባዕለየ። ደቂ ተባዕትዮ ዝያዳ ደቂ ኣንስትዮ ከም ዝሕስዉ፣ ደቂ ኣንስትዮ ከኣ ዝያዳ ደቂ ተባዕትዮ ከም ዘመኽንያ ገሊጸ። እዚ ዝተባህለ ዝኾነ ጭብጢ ዘይብሉን ግምታውን ምዃኑ ኣስዒበ ክሕብር እፈቱ። ሓንቲ ነፍቃሪኣ ጠሊማ ምስ ካልእ ዝሓደረት ጎርዞ ንጽባሒቱ እንታይ ኮንኪ ጠሊምኪ ኢሉ ምስ ሓተታ፣ ናባኻ እናመጻእኩስ ሃንደበት ልበይ ዕውልውል ኢሉኒ፣ ናበይ ይኸይድ ከም ዝነበርኩ ረሲዐዮ፣ ድሕሪኡ ንገዛ ተመሊሰ ክትብል ዝሃበቶ መልሲ ዝበለጸ ምኽንያት ተባሂሉ ኣብ ጊነስ ቡክ ክሰፍር እንከሎ፣ ሓደ ንዘፍቅራ ጓል ካብ ገዛ፣ ሓደ ንዘፍቅራ ጓል፣ ይቕሬታ፣ ሓደ ንዘፍቅራ ጓል ኣብ ገዛና ዘላ ቲቪ ኣብ መደቀሲ ከለኻ ቲቪ ክትርኢ ደሊኻ ግን ከኣ ተሃኪካ እንተሃልዩ ክልተ ግዜ እንተ ኣፋጺኻ እታ ቲቪ ሶኬታ ሒዛ ካብቲ ሳሎን ናብቲ ዓራት ትመጽእ ዝበሎ ከኣ ዝበለጸ ሓሶት ተባሂሉ ተመዝጊቡ ኣሎ። ሓደ ጠላዕ መንእሰይ ንሓንቲ ዘፍቀራ ጎርዞ ንኸእምና ዘውጽኦም ወጻኢታት ገምጋም ተገይሩ። ኣብቲ ንሓደ ዓመት ዝወሰደ ውረድን ደይብን ዝነበሮ ምይይጥ እዞም ዝስዕቡ መደምደምታ ተበጺሖም ኣለዉ። ሓደ፣ ነታ ጓል ካብታ ዝረኣያ መዓልቲ ክሳብታ ሕራይ ወይ ኣይከውንን'ዩ ትብሎ ግዜ ብገምጋም ናብኣ ዝመላለሶ ብእግርኻ ካብ ኣስመራ ናብ ባጽዕ ከብጽሓካ ይኽእል። ክልተ፣ ንኸእምና ኢሉ ዘውጽኦም ተደናገጽቲ ቃላት ነዲሩ ክነኽሰካ ንዝመጸ ኣንበሳ ደንጊጹ ከም ዝገድፈካ ይገብሮ። ሰለስተ፣ ሃንደበት ጎፍ ክትብሎ ከላ ዝርህጾ ረሃጽ ኣብ ባጽዕ ኣብ ግዜ ሃሩር ሽዱሽተ ጓይላ የሳዕስዕ። ኣርባዕተ፣ ንዓኣ ንኽዛረብ ኢሉ ዝሓስቦምን ዘጸባብቖምን ቃላት ክልተ መጽሓፍቲ የሕትሙኻ። ሓሙሽተ፣ ንሻሂን ታክስን ካልኦት ህያባትን ቀንጠመንጥን ዘውጽኦም ወጻኢታት ሓደ ማእከላይ ድኳን የኽፍት። ሽዱሽተ፣ ንፍቕሪ ሕራይ ምስ እትብሎ ዝሕጎሶ ሓጎስ ናይ 10 ኣዝማድ መርዓን ናይ ክልተ ኣሕዋት መመረቕታን የሕልፎ። ሸውዓተ፣ ንኽረኽባ ዝድውሎ ደወልን ዝጽሕፎ መሰጅን ምስ ትራንስፈር ሓዊስካ ዘህልኾ ካርድ ሞባይል ኣማኢት ይበጽሕ። ናይ ደቂ ኣንስትዮ ኣብ ዝቕጽል ከቕርበልኩም እየ። ዜና ሹቕ። ሓደ ንሓንቲ ሑርማ መንዲሉ ፍጉራ ፍጉራ ክሽነግ ዝቐነየ ወዲ ትማል ኣላትረ ተመሲጉ ናብ ስጅን ከም ዝዳኸለ እሙናት ምንጭታት ሓክዮም። እታ ሑርማ ናብቲ መደበር ተጠርያ እቲ መንዲልኒ ዝበለቶ ዓፍሽ ክትጥርዮ ምስ ተሓከየት ፍሽኽሽኽ እናበለት ልበይ እዩ መንዲልኒ ክትብል ምኽላማ ዘሕፍር ከላም ብምርማያ ብጸለመ ተመሲጋ ንሳ ናብቲ እቲ መንእሰይ ዝነበሮ ሸላ ክትዳኽል ከላ ንሱ ግን ጠሊዑ ንገዝኡ ከም ዝረጅዐ ይልሰን ኣሎ። ሰላማት ክቡራት ተዓዘብትና፣ ንሎሚ ሒዘዮ ዘለኹ ዜና ነዚ ይመስል። ሓደ ብፍቕሪ ክጣላቐ ዝጸንሐ ጎበዝ ምሉእ ብምሉእ ከም ዝሓወየ ተፈሊጡ። እዋይ ኣቦ፣ ፍቕሪ እኮ ምስ ዓይነት ሕማም ተመዲቡ እዩ። ኣስሒቕካ ድዩ እሞ? ገያጽ ስለ ዘይትፈልጦ እኮ እዩ። እምበር ኣነስ ቀደም እየ ዝፈልጦ ከምኡ ከም ተመደበ። ኣቦ ትጸርፈኒ ኣለኻ። ይርድኣኒ ዘሎ ከም ዝጸርፈካ ዘለኹ ደኣ። ንከባበር እባ። ስምዑ እስከ፣ ንመን ኢለ ድየ ዜና ዘቕርቦ ዘለኹ? ስነ ስርዓት ጌርኩም ክትሰምዑ ትኽእሉ? መን ኢኺ ስምኪ ሓብተይ? ብጣዕሚ ኢኺ መልክዐኛ። ብኸምኡ ተመሪጸ እኮ እየ ናብ ቅድሚ ኩሉ ሰብ መጺአ ዜና ዘቕርብ ዘለኹ። ኣነ ግን ሓቂ ይሓይሽ፣ ጽባቐኺ ፈጺሙ ኣይረኣየንን ዘሎ። ኣታ እንዳረኣኸ መኻፍቲ ኣፋ ሞራይ ከምዚ ኣፍ ካቲም ገለ ዶ ይመስል? ካቲም ስለ ዘይትፈልጦ እኮ ኢኻ። እሱ እኮ እዩ ጸገምካ። ኣብ ኣሜሪካ ኣብ ሓደ መርዓ ብዘጋጠመ ዕግርግር ነቲ መርዓዊ መርዓት ተጋግዩ ከም ዝጸንሐ ተገሊጹ። ኣብ ኣሜሪካ እያ ዝበለቶ። ኣቦይ ኣይትገደስሉ፣ ምኽንያቱ ከምኡ የስሕቖ እዩ። ንስኻኸ? ግን የፍቅረኪ። ንስኻስ ንዓይ? ከም ዘይሓፍር ደኣ ነጊረኪ ነይረ እንድየ። ግን እኮ እኮ ንስኻ ክፉእ ኢኻ። ትርእይኒ ኣለኺ ዲኺ? ኢኻ ሹሽ ኣቢልካያ፣ ብሰንክኻ ሹሽ ኢላ መልክዕካ ጸሊኣ እኮ እያ ጠፊኣ። ኣጎር ኩሉ ኣለዎ። ኣጎር ፈትንዎ። ኣጎር ብግቡእን ብስሩዕን እንተተጠቂምና ክንሕጎስ ኢና። ኣቐዲምና ዘይቲ ጌርና ብሻምፖ ተሓጺብና ንጨጉርና ኮንዲሽነር ንመግቦ። ሽዑ እቲ መልሲ ኣብኡ ክንረኽቦ ኢና። ዋው! ኩሉ ግዜ ኣጎር ኮንዲሽነር ይኾን ምርጫኹም። ዘይቲ ኣጎር በዞም ዝስዕቡ ዝተሰርሐ እዩ። ጋባ፣ እንጣጢዕ፣ ኣውሊዕ፣ ጉልዒ፣ ኣበሱዳ፣ ናዕናዕ፣ ለሚን፣ ሮዝሜሪ ካልኦትን ዝሓቖፈ ኣዝዩ ብሉጽ ዘይቲ እዩ። ፍርያት ኣጎር ክትጥቀሙ ምስ ትደልዩ በዚ ቴሌፎን ክትውከሱ ትኽእሉ ወይ ድማ ኣብ ዌብሳይትና ኣቲኹም ኣድራሻና ወሲድኩም ክትእዝዙና ትኽእሉ ኢኹም። ኣብ ዘለኹም ሃገር ክነብጽሓልኩም ድልዋት ኣለና። ኣጎር። ኣጎር፣ ብሉጽ ዋዕስ ተፈጥሮኣዊ ጽባቐ። ክቡራት ተኸታተልትና፣ ምስ ኤሪ ዋን ሾው ኣብ መደብ ንስሓቕ ብሓደ ኢና ዘለና። ቀጺለ ዘቕርበልኩም ድማ ኣስሓቒ ዕላላት እዩ። ሓደ መዓልቲ እዩ ሰለስተ ኣዕሩኽ ንኣሽቱ ከለዉ፣ መንእሰያት ከለዉ ኣዕሩኽ ዝነበሩ ጎቢዞም ደቂ 50ታት ኮይኖም ይራኸቡ እሞ ኣብ ሓደ እንዳ ሻሂ ኮፍ ኢሎም እንዳዕለሉ፣ እቶም ክልተ ኣወዳት ኣለዎም ሓደ፣ እቲ ሳልሳይ ከኣ ጓል እዩ ወሊዱ። ሕጂ እቲ ሳልሳይ ናብ ሽንቲ ቤት ከይዱ ከሎ እቶም ክልተ እንታይ የዕልሉ? ብዛዕባ ደቆም እዮም ዘዕልሉ ነይሮም። እንታይ ይብል እቲ ሓደ? እምባእ ኣነ ብወደይ ኩሩዕ እየ፣ ኩሩዕ። ወደይ ይብለካ ኣለኹ፣ ብትምህርቲ ተመሪቑ፣ ዝኽፈሎ ደሞዝ ኣዝዩ ብዙሕ እዩ። ካብ ኣሜሪካ ናብ ኤሮጳ፣ ካብ ኤሮጳ ናብ ኣሜሪካ ይመላለስ ኣሎ። ክገርመካ፣ ኣብ ዝሓለፈ ሰሙን ካብ ኣዚኻ ሃብታም ምዃኑ እኳ እዩ፣ ካብ ሓልዮትን ሃፍትን ዝተበገሰ ንሓደ መሓዙኡ ድያ፣ ሓንቲ መሓዙኡ ድያ፣ ሓንቲ መማህርቱ ዝነበረት፣ ከይትግረም ሓንቲ ሞዴል መኪና ህያብ ሂብዋ ይብሎ። እቲ ሓደ ክትቕብል ኣቢሉ፣ ናይ ወደይ እውን ሰናፍ ኣይኮነን። ክገርመካ፣ ወደይ ከኣ ኣዝዩ ንፉዕ ጆሜትራ እዩ። ብዙሓት ገዛውቲ ሰሪሑ እዩ። ብዙሓት ህንጻታት እሱ ዝሃነጾም ብዓለም ደረጃ ተፈለጥቲ ኮይኖም ኣለዉ። ክገርመካ፣ ብቐዳማይ ንሓንቲ ዝፈትዋ መሓዝኡ፣ ከምቲ ሰብ ኣሰኪሑ እንድዩ፣ ክትኣምን እውን ኣይትኽእልን ኢኻ፣ ገዛ ገዚኡ፣ ገዛ ሙሉእ ህያብ ሂብዋ። ከምኡ እንዳበሉ እቲ ሳልሳይ ከኣ ይመጽእ። ደሓር ተሰኪፎም፣ ክላእ ጓል እንድዩ ወሊዱ፣ እሱ ብዙሕ ሕማቕ ከይስምዖ እንዳበሉ፣ እሱ ግን ስለ ዝሰምዖም፣ ዋእ፣ ብዛዕባ ምንታይ ክትዛረቡ ጸኒሕኩም? ብዛዕባ ደቅኹም፣ ብዛዕባ ገለ ገለ። እወ፣ ስኢልና ብዛዕባ ደቅና፣ እሶም ዝገበሩልና ጽቡቕ ነገር ብዛዕባኡ ኢና ክነዕልል ጸኒሕና ገለ ይብልዎ። ናተይ ከኣ ኢሉ ዘረባ ምስ ጀመረ፣ ዋእ፣ ናትካ እሞ ጓል እንድያ፣ ንፉዕ ሰብኣይ ይፍጠረላ እምበር፣ ኣብ ጓል እኳ ብዙሕ ኣይትጽበን ኢኻ። ኣይ፣ ኣይምሰልካ። ጓለይ ከኣ ብመልክዓን ብጽባቐኣን ኣዝያ ሰብ ዘሰክሐት ጓል እያ ዘላትኒ። ኩሉ ሰብ እዩ ዝጥምታ። ክገርመካ፣ ለንቅነ ዝሓለፈ ሰሙን ሓደ ገዛ ሙሉእ ሂብዋ ከም ህያብ ኢሉ፣ ቅድሚኡ ሓደ ከኣ ሞዴል መኪና ሂብዋ ኢሉ፣ እቶም ክልቲኦም ደቆም ዝሃብዎም ንጓሉ ምንባራ ኣርዲእዎ። ሓደ መዓልቲ ሓደ መምህር እዩ ኣብ ክላስ እናመሃረ እንከሎ፣ "ሓራይ ተምሃሮ፣ ሎሚ መዓልቲ ብዛዕባ ደቂ ኣንስትዮን ደቂ ተባዕትዮን ኣንስትና ሰብኡት ኢና ንምሃር። ቀዳመይቲ ዝሓተኩም ሕቶ ከኣ፣ ስለምንታይ እየን ደቂ ኣንስትዮ ዝያዳ ደቂ ተባዕትዮ ዝጽብቓን ዝምልክዓን፣ ብዕድመ እውን ነዊሕ ክጸንሓ ይኽእላ እየን?" ኢሉ ምስ ሓተተ፣ ሓደ ቆልዓ ነይሩ ኣብቲ ድሕሪት። "መምህር፣ መምህር ኣነ" ኢልዎ። "ሓራይ እስከ እስኻ?" "ምኽንያቱ ሰበይቲ ስለ ዘይብለን።" ሓደ መዓልቲ ሓደ ኣቦ ሓሚሞም ንሕክምና ይኸዱ። ሕክምና ምስ ከዱ እቲ ዶክተር፣ "ሓራይ ሕማምኩም ከምዚ ከምዚ" ኢሉ ነጊሩ፣ "ንጎ ንጎ ተሲእኹም ኣርባዕተ ብኬሪ ማይ ስተዩ እሞ ድሕሪ 3 ሰሙን ተመልሱኒ፣ እዘን ከይና ውሰድወን፣ እቲ ውጽኢት ሽዑ ክንሪኦ" ኢልዎም የፋንዎም። ኣቦ ድሕሪ 3 ሰሙን ተመሊሶሞ። ምስ ተመለሱ፣ "እሄ ኣቦይ ከመይ ቀኒኹም?" "ደሓን እየ እዛ ወደይ፣ ከመይ ጥዕናኹም ደሓን ኣለኹም?" "ዋላ ዋላ ኣይሓሸንን፣ እቲ ዝበልኩኹም ኣይገበርኩም እንዲኹም። እቲ ኸይና እኳ ወሲደዮ፣ እቲ ኣርባዕተ ብኬሪ ማይ ንጎ ንጎ ስተ ዝበልካኒ ግን ኣይሰተኹን።" "ዋ ስለምንታይ? እሱ እንዲ ቀንዲ ክትገብሮ ዝግባኣኩም፣ እንታይ ኮንኩም ዘይሰተኹም?" "ኣንታ ወደይ ኣብቲ ገዛና ሓንቲ ብኬሪ ጥራይ እያ ዘላትኒ።" ሓንቲ ኣደ ዕቡድ ከልቢ ነኺስወን ኣብ ሕክምና ደቂሰን እንከለዋ፣ እንታይ ይብለን እቲ ሓኪም፣ "ሓራይ ኣደ፣ እዚ ናይ ዕቡድ ከልቢ ሕማም ኣዝዩ ሓደገኛ እዩ። ቀስ ኢልካ ክፍወስ ይከኣል እዩ። እስኽን ግን ሕጂ ንዝኾነ ሰብ እንድሕር ደኣ ነኺስክንኦ ወይ እውን ዝኾነ ብኣፍክን ገለ ምራቕ ጌርክናሉ ሲ ከምዚ ናትክን ሕማም ክሓምም ስለ ዝኽእል ክትጥንቀቓ ኣለክን ይብልወን። ደሓር እተን ሰበይቲ እዛ ወደይ ፒሮን ወረቐትን ዶ ክትበኒ ይብልኦ። ናይ ደሓን ደኣ ኢሉ ፒሮን ወረቐትን ይህበን። ኢለን ይምዝግባ። ኢለን ይምዝግባ። ኣደይ ንምንታይ ዲኽን ትምዝጋ ዘለኽን? ብዛዕባ እቲ ሕማም ድዩ? ኣይ ኣይፋለይን። ውፅእ ምስ በልኩስ ንመነ መን ከም ዝነኸሶም እየ ዝምዝግብ ዘለኹ ከይርስዖ ኢለ። ሓራይ ክቡራት ተኸታተልቲ ኤሪዋን ሾው፣ እዚ ኣቕሪበልኩም ዝጸናሕኩ መደብ እዚ እዩ። ኩሉ ግዜ ብተኸታታሊ ኣብ ሰሙናዊ ሓንቲ ግዜ እናመጻና ክነቕርበልኩም ኢና። ንስኹም ሼር፣ ሳብስክራይብ ብምግባር ንዕቤትና ሓገዝቲ ኩኑ። ምኽንያቱ ብናትኩም ምትብባዕ እዩ ናትና ዕቤት ዝመጽእ። ኣብ ቀጻሊ ዝተፈላለየ መደብ ሒዘልኩም ክመጽእ እየ። ክሳብ ሽዑ ግን ሰላም፣ ሰላም፣ ሰላም። ርሑስ በዓል ሓድሽ ዓመትን ልደትን ንኹላትኩም። ዋንታይ ኤሪዋን፣ ዋንታይ ኤሪዋን፣ ዋንታይ ኤሪዋን፣ ዋንታይ።